ንርእስኻ ዝያዳ እናተረዳእኻዮ ክትኸይድ ከለኻን መንነትኻ ብዝበለጸ ክትፈልጥ ከለኻን ውሑዳት ሰባት ጥራይ ኣብ ጎንኻ ዝተርፉ ኮይኑ ተሰሚዕካ ዶ ይፈልጥ? እዚ ብሓሳብካ ጥራይ ዝመጽእ ኣይኮነን። ነብሰ ፍልጠት መብዛሕትኡ ግዜ ናብ ምጽባብ ማሕበራዊ ዓንኬል እዩ ዘምርሕ። ግን ስለምንታይ እዩ ከምዚ ዝኸውን? ነዚ ሕቶ ንምምላስ ምሳይ ጽናሕ። ምኽንያቱ ስለምንታይ እዚ ተርእዮ እዚ ከም ዘጋጥም ከመይ ገይሩ ናብ ዝያዳ ትርጉም ዘለዎን ዘዕግብን ዕርክነት ከም ዘምርሕ ክገልጽ እየ። ሓቅነት ንላዕለዋይ ደረጃ ዝኾኑ ርክባት ከርሕቖም ይኽእል እዩ። ቀዳማይን ዝዓበየን ነብሰ ፍልጠት ሓደ ሓያል ውህብቶ የምጽእ፣ ንሱ ድማ ሓቅነት እዩ። ምስ ሓቅነት ድማ ዘይተጻረየ ወይ ንጹር ዘይኾነ ስእሊ ርእስኻ የምጽእ። እዚ ድማ ምስ ኩሉ ሰብ ክሳነ ዘይኽእል ክኸውን ይኽእል። ነቲ ምስ ሰባት ንምስምዕማዕ ትጥቀመሉ ዝነበርኻ መሸፈኒ ገጽ ክትድርብዮ ትጅምር። ሰባት ስለ እትፈትዎም ጥራይ ነገራት ከም ትፈቱ ኾንካ ምምሳል የቋርጽ። ንማሕበራዊ ጽቡቕ ጥራይ ተባሂሉ ኣብ ትርጉም ዘይብሉ ዕላል ምእታው እውን የቋርጽ። ብሰንኪ እዚ ድማ እቶም ኣብ ምችውነት ወይ ላዕለዋይ ደረጃ ርክባት ጥራይ ተመርኲሶም ዝተመስረቱ ዕርክነታት ክፈርሱ ይጅምሩ። ንገለ ሰባት እዚ ለውጢ እዚ ናጽነት ዝህብ ክኸውን ከሎ ንኻልኦት ግን ከም ኪሳራ ክስምዖም ይኽእል እዩ። ቀዳምነታት ምቕያር ብዕምቆት ንርእስኻ ንምርዳእ ክትፍትን ከለኻ ሽቶታትኻን ቀዳምነታትኻን ብዘይ ጥርጥር ይቕየሩ እዮም። ምናልባት ኣብ ናይ ውልቀ ምዕባለ መጽሓፍ ንምጽሓፍ ወይ ድማ ሓድሽ ክእለት ምልማድ ዝኣመሰሉ ነገራት ተተኩር ትኸውን። እዚ ለውጥታት እዚ ግዜኻን ሰዓትኻን ስለ ዝሓትት ንማሕበራዊ ርክባት ዝኸውን ውሕድ ቦታ ጥራይ እዩ ዝተርፍ። እቶም ብሃንደበት ዝግበሩ ርክባት ወይ ቀጻሊ ምሸት ናብ ደገ ምውጻእ ከም ምዝንጋዕ ክረኣዩ ይጅምሩ። ኣብዚ መስርሕ እዚ ማሕበራዊ መደባትኻ እናቐለለ ይኸይድ። እዚ ግን ጸገም የብሉን። ምኽንያቱ ነቲ ንዕቤትኻ ገዳሲ ዝኾነ ነገር ቦታ ትፈጥር ስለ ዘለኻ። ስምዒታዊ ብስለትን ዘይምስምዕማዕን ምስ ነብሰ ፍልጠት ስምዒታዊ ዕቤት እውን ስለ ዝመጽእ ርክባት ከምቲ ዘለውዎ ክትሪኦም ትጅምር። ብሃንደበት ገለ ዕርክነታት ኣብ ህይወትኻ ብዙሕ ነገር ከም ዘይውስኹ ትግንዘብ። እቶም ነብሰ ፍልጠቶም ትሑት ዝኾነ ወይ ስምዒታዊ ብስለቶም ዝተሓተ ዕሩኽ ምሳኻ ከም ዘይሳነዩ ክስምዐካ ይኽእል። እዚ ድማ ብተፈጥራዊ መንገዲ ክትረሓሓቑ ይገብረኩም። ብውልቀ ሰብ ደረጃ ዝተገበረ ጽልአ ኣይኮነን። ስምዒታዊ ድሕረ ባይታኹም ስለ ዘይሳነ ጥራይ እዩ። ከቢድ ክኸውን ይኽእል እዩ፣ ግን ልክዕ ከምቲ ሓደ ተኽሊ ጽቡቕ ንክዓቢ ክትቖርጾ ዘለካ ማለት እዩ። ካብ ጽልዋ ምፍራሕ ነብሰ ፍልጠት ማለት ርእስኻ ብዝግባእ ምፍላጥ ማለት እዩ። ስለዚ ብሰባት ብቐሊሉ ክትጽለ ከም እትኽእል ትግንዘብ። ዝያዳ ነብሰ ተኣማንነት እናጥረኻ ክትኸይድ ከለኻ ደረትኻ ክትሕሉ ትጅምር። መን ናባኻ ይቐርብ ንዝብል ሕቶ ድማ ዝያዳ መራፂ ትኸውን። ገለ ዕርክነታት ካብቲ ሒዝካዮ ዘለኻ መንገዲ ከርሕቑኻ ወይ ካብቲ ውልቃዊ ዕቤትኻ ክዕንቅፉኻ ከም ዝኽእሉ ትግንዘብ። ክሳብ እዚ ደረጃ ንምብጻሕ ብዙሕ ስለ ዘፀዓርካ ካብ ደገ ዝመጽእ ጽልዋታት ንህይወትኻ ክቕይርዎ ይትደልን። ብሰንኪ እዚ ውሑዳት ኣዕሩኽ ክህልውኻ ይኽእሉ። እቶም ዘለውኻ ግን ምስ ክብርታትኻ ዝሳነዩን ነቲ ዘቐመጥኻዮ ደረት ዘኽብሩን እዮም። ንሕልናዊ ትዕዝብቲ ዝያዳ ግዜ በይንኻ ምዃን ነብሰ ፍልጠት መብዛሕትኡ ግዜ በይንኻ ኾንካ ንምሕሳብ ድሌት የምጽእ። ብዛዕባ ሓሳባትኻ ስምዒታትኻን ተመኩሮታትኻን ንምሕሳብ በይንኻ ክትኸውን ትደሊ። እዚ ንውልቃዊ ዕቤትኻ ጠቓሚ ክኸውን ከሎ ንማሕበራዊ ርክባት ዝኸውን ግዜ ግን ይንኪ። እቶም ቐጻሊ ክትራኸቡ ዝደልዩ ዕሩኽ ዕሽሽ ከም ዝተባሃሉ ክስምዖም ይኽእል። ስለምንታይ በይንኻ ምዃን ከም ዝመረጽኻ እውን ክርድእዎ ይኽእሉን። ብሓቂ ግን እዚ ካብ ሰባት ምርሓቕ ዘይኮነስ ኣብ ርእስኻ ወፍሪ ምግባር እዩ። ነብሰ ምቁራጽ ነብሰ ፍልጠትኻ እናዓበየ ምስ ከደ ጸገማትኻ ባዕልካ ንምፍታሕ ዘለካ ክእለት እውን ይውስኽ። ስምዒታዊ ህውከት ምስ ዘጋጥመካ ከመይ ጌርኻ ከም እትሕዞ ትፈልጥ ኢኻ። ምኽሪ ምስ ዘድልየካ ሓደ ግዜ እቲ ዝበለጸ ምኽሪ እቲ ንርእስኻ እትህቦ ምዃኑ ትግንዘብ። ብሓጺሩ ንርእስኻ ዝበለጸ መሓዛ ትኸውን። ካብ ሰባት ኣፍልጦ ወይ ደገፍ ንምርካብ ምጽባይ ትንኪ። እዚ ድማ ምስ ሰባት ዘለካ ርክብ ክንኪ ይገብር። ነብሰ ምቁራጽኻ ከም ተገዲስኻ ዘይምርኣይ ክውሰድ ይኽእል እዩ። ንዓኻ ግን ጸገማትኻ ባዕልኻ ምፍታሕ ማለት እዩ። ዘይምርዳእ ገለ ሰባት ነቲ ንነፍሰ ፍልጠት እትገብሮ ጉዕዞ ከም ትዕቢት ወይ ድማ ካብ ሰባት ምርሓቕ ገይሮም ይርእይዎ። ንስኻ እናዓበኻ ክትኸይድ ከለኻ
እቶም ኣብ ከባቢኻ ዘለዉ ሰባት ነቲ እትገብሮ ዘለኻ ለውጥታት ክርድእዎ ይጽገሙ። ነቲ ትርጉም ዘለዎ ርክብ ንምርካብ ዘለካ ድሌት ከም ምርሓቕ ገይሮም ክርእይዎ ይኽእሉ። ሓቂ ግን ንስኻ መንነትኻ ብዝበለጸ ትፈልጥ ስለ ዘለኻ እዩ። ኩሉ ሰብ ነቲ ሓድሽ መንነትኻ ክቕበሎ ስለ ዘይኽእል ድማ ገለ ዕርክነታት ከም ዝቋረጹ ይገብር። እሞ ካብዚ እንታይ ትመሃር? እወ ነብሰ ፍልጠት ናብ ውሕዳት ኣዕሩኽ የብጽሕ እዩ። ግን እቲ ጽቡቕ ወገኖ ይንረስዕ። እቶም ዝጸንሑ ወይ ሓድሽ ዝምስረቱ ዕርክነታት ዝያዳ ጽሬት ዘለዎም እዮም። እዚ ጉዕዞ እዚ መን ምዃንካ ጥራይ ዘይኮነስ መን ብሓቂ ኣብ ጎንኻ ክኸይድ ከም ዘለዎ ንምፍላጥ ዝሕግዝ እዩ። እዚ ቪድዮ እዚ እንተፈቲኻዮ ላይክ ግበሮ፣ ንዕሩኽትኻ እውን ስደደሎም። ንተመሳሰልቲ ቪድዮታት ሳብስክራይብ ብምግባር ኖቲፊኬሽን እውን ኣብርሁ። ስለ ዝተዓዘብኩም የቐኒየልና።